ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? ሰላም ክትኮኑ ተስፋ ገብር። ኣብዚ ዝበዝሐ ግዜ ብዛዕባ ገዛ ወይ ብዛዕባ መኪና ኢና ብዙሕ ተዘራሪብና። ኣብ ዝሓለፈ ሞርጌጅ ዶ ኢንተረስት ዋትኤቨር ከምኡ እንዳበልና ብዙሕ ጠቒስና ኣለና። ናይ ሎሚ ግን ካብኡ ፍልይ ዝበለ ከምቲ ቅድሚ ሕጂ ማለት 2023 ብፍላይ ነእትዎ ዝነበርና ቪድዮታት ብዛዕባ ስቶክ ማርኬት ክኸውን እዩ ማለት እዩ። ኦኬ፣ ሓንቲ ኣብ 2023 ዝሓለፈ ዓመት ማለት እዩ ዘእተናያ ቪድዮ ሰለስተ ብሉፃት AI ስቶክስ ወይ ከዓ ኣርቲፊሻል ኢንቴሊጀንስ ትብል፣ ቲንክ ብዙሕ ከማን ኣይተራእየትን፣ ከባቢ 4000 ክኸውን ኣሎ። ኣብኡ ኩልኩም ላይክ ግበርሉ፣ ላይክ ዘይገበርኩም ነዚ ትሪእዎ ዘለኹም ቪድዮ። ሓንቲ ካብአን ትሪእዋ እንተሃሊኹም ፓላንቲር እያ ነይራ። ኦኬ፣ ፓላንቲር ከባቢ 15.77 ዝነበረት ኣብዚ ግዜ እዚ ክንደይ ኣላ? 65 ኣላ ማለት እዩ። እዚ ከዓ ልዕሊ ኣርባዕተ ዕፅፊ፣ 4x ንላዕሊ ከም ዝኸደት እዩ ዘርእየና ዘሎ። ቢትኮይን ኣብቲ ሽዑ ግዜ ውሑድ ዝነበረት ክንደይ ኣላ ሕጂ? 30ታት 40ታት ዝነበረት ኣብዚ ግዜ እዚ ልዕሊ 90,000 ትሽየጥ ኣላ ንሓንቲ ቢትኮይን ማለት እዩ። ኦኬ፣ ንሓንቲ ኮይን፣ ራይት። ካልእ ብዙሓት ትካላት ነይረን፣ በዓል ኤንቪዲያ፣ ተስላ፣ ብዙሕ ኢልና ንዘራረብ ኢና። ኦፍ ኮርስ ናይ ሎሚ ቀንዲ እዚኣ ቪድዮ ሪከርድ ንክገብራ ዘገድደኒ ግን እንታይ እዩ? ኣብዚ ግዜ እዚ ቢትኮይን 90 በፂሓ፣ 100 ክትበፂሓ ድሕሪ ወርሒ እሞ ገለ ኢሉ ሰብ፣ ብዙሕ ሰብ ኢንቨስት ክገብር ወይ ክጋገ ትርኢ ኣለኻ። ይጋገ ክብል ከለኹ ከምዚ ዶላር ኮስት ኣቨሬጅ እንተኮይኑ ፀገም ዝበሃል የብሉን። ብዙሕ ጌጋታት ወይ ማለት ካብ ብዙሕ ጌጋታት ክንእረም ዝግብኣና ግን ብዙሕ ጌጋታት ክንፍፅም ይረአ ኣሎ። ማለት ሰብ ኣብ ከምዚ ዝዋፈር ኣሎ ኢልካስ ኣይወፈርን እዩ። መጀመርያ ትምህርቲ ፍልጠት ክትወስድ ከም ዘለካ ኣብርህ ኣቢለ እቲ ቀንዲ ረቋሒታት ከዓ ክገልፀልኩም ስለ ዝደለኹ፣ ምክንያቱ ሰለስተ ኣርባዕተ ሓሙሽተ ትካላት ዝኾና ክንዋፈረለን ንኽእል ኢና ዝተዘራረብናለን። ኣባላት ናይዚ ቻነል ዝኾንኩም ኣብዚ ግዜ እዚ ብሰለስተ ኣርባዕተ ዕፅፊ ዝወሰኻ ውሑዳት ኣይኮናን። ከም በዓል ክንመፅእ ኢና ናብአን። ኤኒወይ ሶፋይ፣ ፓላንቲር ሓደ ካብአን፣ ኤንቪዲያ ኣላትና፣ ተስላ፣ ማይክሮ ስትራተጂ፣ ሶፋይ and so on ማለት እዩ። በብሓደ ከርእየኩም ክፍትን ኢለ፣ ሓንቲ ፀገም ዘለዎ ኣይኮነን። እቲ ቀንዲ ግን እንታይ እዩ? ጥንቃቕ ዝግብኣና ግዜ፣ ክንመሃረሉ ዝግብኣና ግዜ እዩ ደኣ ሕጂ እምበር ሰሲዕና ነዋፍረሉ ግዜ ከም ዘይኮነ ከብርሃልኩም እደሊ መጀመርያ ማለት እዩ። ኦኬ፣ ስለምንታይ ከምኡ ኢለ? ኩሉ ግዜ ሳይክል ኣሎ፣ ዕዳጋ ሳይክል ኣሎ። ንኣብነት መንግስቲ ናይ ኣሜሪካ ዲሞክራት ነይሮም፣ ሪፓብሊካን ንምንታይ ተቐይሮም ኣለዉ? ናይ ዕዳጋ ምቕያር ክህልዮም እዩ። ምስ ቻይና ዘለዎም ርክባት ምቅያር ክመፅእ እዩ። ንኣብነት ዶናልድ ትራምፕ መፅኡ እንታይ ኢሉ? ቀዳመይቲ ዝበላ ቃል እንተሃልያ ቢትኮይን ናትና ክንጥቀመሉ ኢና ከም ትሬዠሪ። ካልኣይቲ እንታይ እያ? ናይ ኣሜሪካ ምስ ቻይና ዘሎ፣ ካብ ቻይና ዝመፅእ ንብረታት 60 ሚእታዊት ክነኽፍሎም ኢና፣ ታሪፍ ወይ ከዓ ቀረፅ ማለት እዩ። ሕጂ እሱ ኣብኡ ስለ ዝኣምን እዩ እዚ። ሶ ዶናልድ ትራምፕ ብምምፅኡ ዝጥቀማ ዓይነት ኢንዱስትሪ ወይ ከዓ ሴክተር ክህልዋ እየን፣ ዝጉዳኣ ከዓ ናይ ግድን ክህልዋ ይኽእላ እየን። ብዛዕባአን ቪድዮ ኣብ ቀፃሊ ከምፃልኩም ይኽእል እየ፣ ፀገም የለን። ስፐሲፊክሊ ውሽጢ ኣትየ ኢን ዲቴል ማለት እዩ። ናይ ሎሚ ግን ናይ ረቡዕ ከዓ ናይ ኤንቪዲያ፣ ኣብ ኤንቪዲያ ዘዋፈርኩም ናይ ኤንቪዲያ ከዓ ኣታውን ወፃኢን ክህልወና ከነብሎ ኢና ማለት እዩ። ሶ ኣገዳሲ ኮይኑ ተረኺብኩሞ ከባቢ 1000 ላይክስ እንተብፂሕኩም ኣብዚ ናይ ኤንቪዲያ ከዓ ከምፃልኩም ክፍትን እየ፣ ፀገም የለን። እንተዘይኮይኑ ንኣባላት ናይዚ ቻነል ላይቭ ክህቦም እየ፣ ማለት ብዙሓት ክስተ ዘይትከታተልዎ ዝኾንኩም ማለት እዩ። ራይት፣ ኣባላት ክብል ከለኹ ኣብዚ ሓፂር ግዜ ዝኣተዉ ኣባላት ኣለዉ። ኣብዚ በዓል ሳሚ፣ ኤርሚያስ፣ ታንኪ ታንኪ ወጋሕታ። ከባቢ 133 ኣለዉ ጠቕላላ፣ 133፣ 9 10 ቅርሺ እንዳኸፈሉ ንወርሒ ሙሉእ ትምህርቲ ናይ ኮርስ ናይ ስቶክ ማርኬት ወሲዶም ኣብ ምንታይ ከነዋፍር ንኽእል ከዓ ብሓፈሻ ከም ኮሚኒቲ ብሓንሳብ ንዓብየሉ፣ ነዚ ቻነል ነዕብየሉ፣ ንሕና ከዓ ብሓንሳብ ሓሳባት ንለዋወጠሉ፣ እቲ ኣነ ዝፈልጦ ከዓ ሼር እናገበርኩሎም ይኸይድ ማለት እዩ። ብዛዕባ ቢትኮይን ወይ ክሪፕቶ ካረንሲ ክትመሃሩ ተደሊኹም ቅድሚ ምውፋርኩም ትምህርቲ ኩሉ ግዜ ዝብል ኣነ ማለት እዩ። ኦኬ፣ ቅድሚ ምውፋርካ ትምህርቲ ዝመስልዎ የለን። ስለዚ ምስ ሳሙኤል ዕቑባይ ክትመሃሩ ኣብኡ ከለኹ ሪኮመንድ ክገብረልኩም ይደሊ። ምክንያቱ ሳሙኤል ዕቑባይ እዩ ዝምህር፣ ኣነ ዝፈልጦ ካልእ ኣይደነው ኣለዉ ድዮም የለውን። ብሓፈሻ ግን ያ ፅቡቕ ትምህርቲ ስለ ዝምህር፣ ፅቡቕ ኣፍልጦ ስለ ዘለዎ ኣብቲ ናይ ፋይናንሻል ኢንዱስትሪ ምስ ሳሙኤል ዕቑባይ ከይድኩም ክትመሃሩ ከተባብዓኩም ይደሊ። ኣብኡ ከለኹ ኣይ ቲንክ 200፣ 300፣ 400 ከፊልኩም ካብኡ ዝዓበየ ውፅኢት ከተምፅሎ ስለ ትኽእሉ። ራይት፣ ካብኡ ዝዓበየ ውፅኢት ክብል ከለኹ ንኣብነት ምስ ሳሙኤል ቅድሚ ዓሚ ዝተምሃሩ ቢትኮይን ክንደይ 15,000፣ 16፣ 20,000 ከላ ኣብዚ ግዜ እዚ 90,000 ኣላ። እቲ ገንዘብ ኣማሊሶምስ ብዙሕ ሃብቲ ከማን ኣኪቦም ክኾኑ ተኽእሎታት ኣሎ። ዘዋፈሩ፣ ኣብ ሕማቕ ግዜ ዝሸጥዎ ገለ ተሃልዮም ማለት እዩ። እቲ ትምህርቲ ግን ትምህርቲ እዩ፣ ካባኻ ዝወስዶ ነገር የለን። ራይት፣ ሶ ናብዚኣ ክኣቱ እተን ኣርባዕተ ሓሙሽተ ትካላት ክንዋፍረለን ንኽእል ኢለ ዝሃብክዎም ቅድሚ ሕጂ ማለት እዞም ኣባላት ናይዚ ቻነል ዝኾኑ መምበርሺፕ ዝኣተው ማለት እዩ። እታ ቀዳመይቲ ትካል ዝነበረት ምስ ቢትኮይን ዝተተሓሓዘት ማይክሮ ስትራተጂ እያ። ማይክሮ ስትራተጂ ኣባላት ሃሊኹም ኣብቲ ናይ ኮመንት ሴክሽን ክፅሕፉለይ ኣብኡ ከለኹም ክተባብዑ ክእሉ እዮም ማለት እዩ። ከባቢ 110፣ 120፣ 130 ከላ እያ ዝበዝሕና ዋፊርና ኣላ ኣብቲ ኣባላት ዘለና ማለት እዩ። ኣብዚ ግዜ እዚ ርእይዎ 400 ሚእታዊት ወሲኻ ኣላ፣ ወይ ከዓ ንሕና ካብ ነዋፍረላስ 120 ሕጂ ክንደይ በፂሓ ዘላ? 340 ኣላ። እዚ ከዓ ብሰለስተ ዕፅፊ እንተዘይተጋግየ፣ ብሰለስተ ዕፅፊ ወይ ከዓ ብ200 ሚእታዊት ወሲኻ ኣላ ማለት እዩ። ተኣምር እዩ። ተኣምር ማለት እዩ። ምክንያቱ ብ300 እሞ ኣብ 3 ወርሒ፣ 4 ወርሒ፣ 5 ወርሒ ከምኡ ክውስኽ ብፍፁም ዋላ ንሕና ትፅቢት እኳ ተዘይነበረና ብሓፈሽኡ ከም ዝዓቢ ግን ርዱእ እዩ ነይሩ። ሕጂ ግን ከነዋፍረሉ ዲና? ኦፍ ኮርስ እቲ ማርኬት ሳይክል ክንሪኦ ክንክእል ኣለና። ሰብ ይስስዕ ኣሎ ኢልና ከዓ ምስኡ ክንስስዕ ከም ዘይብልና ከዘኻኽረኩም ይደሊ። ካልኣይቲ ትካል ኢልናያ ዝነበርና ሶፋይ እያ። ኦኬ፣ ሶፋይ ቴክኖሎጂ ናይ ባንኪን ኢንዱስትሪ እዚኣ ምስ ናይ ሎን ልቓሓት ገለ ትሰርሕ፣ ምስ ናይ ስቱደንትስ ሎን ገለ ማለት እዩ። እዚኣ ከዓ ኦፍኮርስ ከባቢ 7 ድያ 8 ቅርሺ ዝነበረት 13 14 በፂሓ ኣላ። እዚ ከዓ ካብ 80 ክሳብ 100 ሚእታዊት ክትውስኽ ኣኽኢላትና ኣላ። ሶ ኮንግራቹሌሽን ወላ ኣብ ሶፋይ ኣዋፊርኩም ዝነበርኩም ብዙሓት ከዓ ሪኮመንድ ትገብሮ ነርኩም እዮም ኣብዚ ቻነል ባይ ዘ ወይ። ካልእ ግን ከምቲ ኣቐዲመ ከብለኩም ፅናሕኩ ፓላንቲር እያ። ፓላንቲር ክንደይ ኣላ ኢለኩም? 65። ናይ ቴክኖሎጂ እያ። ኣብ ናይ AI ከተዋፍር ተደሊኻ ሓንቲ እተን ዝዓበያ ዝበለፃ ትካላት ፓላንቲር ክትከውን እያ። ዋላ ናይ ሳሙኤል ቅድሚ ሕጂ ክንዛረብ ከለና ኣብቲ ቻነሉ ሓንቲ ፓላንቲር ከተዋፍር ተዘዋፍር ነይራ። ሓንቲ ትካል ማለት እዩ ኣብ ፓላንቲር መዋፈርና። ስለምንታይ? AI ኣርቲፊሻል ኢንቴሊጀንስ ናበይ ንኸይድ ከም ዘለና ስለ ዝፈለጥና። ሕጂ ኸ ናብ መን ንኸይድ? ናብ ተስላ ንኸይድ ኣለና ኢለ ብዝሓለፈ ኸ ማለት። ስለዚ ፓላንቲር ሓንቲ ካብተን ዝዓበያ ናይ ቴክኖሎጂ እያ። እሞ ኸ ናይ ምስ መንግስቲ ናይ ኣሜሪካን ብዙሕ ርክባት ስለ ዘለዎም ብዙሓት ኣታዊታቶም ካብኡ እዩ። ካብዚ SAS ኢልና ንፅውዖ ሶፍትዌር ኣዝ ሰርቪስ ማለት እዩ። ናይ ሶፍትዌር እዮም እዚኦም። ሕጂ ኮንትራት ኣለዎም። ከም ናይ ኔትፍሊክስ ንሕና ንኸፍሎ መንግስቲ ድዩ ካልእ ነገራት ኮንትራት፣ ወርሓዊ ድዩ ገለ ሳብስክሪፕሽን ይኸፍልሎም ማለት እዩ፣ which is good። ዓመታዊ ኮንትራት ናይ 4 ዓመት 5 ዓመት ምስ ብዙሓት ትካላት ኣትዮም ኣለዉ። ናይ ፋይናንሻል ኢንዱስትሪ ክኾኑ ይኽእሉ እዮም፣ ናይ ጥዕና ክኾኑ ይኽእሉ እዮም፣ ናይ ማዕረ መንግስትታት ናይ ሳይበር ሴኩሪቲ ኣለዎ። ስለዚ ክትውስኽ ትኽእል እያ። ኦፍኮርስ ኣነ ኣብ 3 4 ዓመት 80 ክትበፂሓ ዝብል ግምት ነይርኒ። ኦልሬዲ 80 ግን ኣብ ውሽጢ 3 ወርሒ 4 ወርሒ 5 ወርሒ በፂሓቶ። ስለዚ ብጣዕሚ ኦቨርፕራይስድ ኮይና ከም ዘላ፣ ኦቨርቫሊድ ኮይና ከም ዘላ፣ ወይ ከዓ ካብ ዋጋኣ ንላዕሊ ትሽየጥ ከም ዘላ ኦፍኮርስ ትስሕቶ ኣይኮነን፣ ግን እቲ ዕብየት ከተምፅኦ ትኽእል እያ ዝብል ግምት ስለ ዝገበሩ እዮም። ቱ ቢ ኦነስት ኣነ ሸይጠ እየ። ክትውስኽ ድያ? ወል ክትውስኽ ትኽእል እያ። ክትምለስ ትኽእል ዘለዎ ተኽእሎታት ግን ብጣዕሚ ዓብዪ እዩ። ብፍላይ ከም ናተይ ፍርሒ ዘሎ ሪሴሽን ወይ ሃይ ኢንፍሌሽን ክመፅእ ምስ ዝኽእል፣ እዚ ናይ ኣሜሪካ ታሪፍ ንኣብነት ቀዳሞት ክህስያ ዝኽእላ ትካላት በዓል ፓላንቲር ከይኮና ኣይክተርፋን እየን። ምክንያቱ ብጣዕሚ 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 ልዑል ዝኾነ PE ሬሾ ወይ ከዓ ፕራይስ ቱ ሴል ሬሾ ስለ ዘለወን ኦቨርቫሊድ ከይኮነት ኣይክተርፍን እያ። ሓንቲ ካብተን ዝበለፀት ትካላት ድያ? የስ፣ ካብተን ዝፈትወን። ግን ኦፍኮርስ እቲ ዋጋኣ ኤክስትሪምሊ ኣብ ሓፂር ግዜ ክንድዚ ሚእታዊት ምውሳኻ ክብድ ኢሉ እዩ። ምክንያቱ ረእይዎ ኣብ 6 ወርሒ 200 ሚእታዊት ኣወሲኻ ዘላ። This is crazy። ከም ትካል it's amazing, I love it። ግን እቲ ዋጋኣ ቁሩብ ኦቨርቫሊድ ኮይኑ ዘሎ ኮይኑ ይስምዓኒ። ካልእ ተዘራሪብናለን ዝነበራ ትካላት ኩሉ ግዜ ንዛረበሉ ኤንቪድያ ኣላትና፣ ተስላ ኣለና። ብሓፈሽኡ ከዓ ኣብ ናይ ናስዳክ ወይ ከዓ ኣብቲ ናይ 100 ዓበይቲ ናይ ቴክኖሎጂ ትካላት ከም ሓንቲ ጌርካ ከተዋፍረለን ትኽእል ETF ወይ ከዓ ኢንደክስ ፋንድ ኣሎ ኢልናያ ነርና። ሓንቲ ካብተን ሕማቕ ውፅኢት ዘምፅኣ ከዓ ናይ ኤንፌዝ ኣላትና፣ ናይ ሶላር ኤነርጂ። ምስ ናይ ዶናልድ ትራምፕ ምምፃእ ኣታዊታቶም ፅቡቅ ኣይነበረን፣ ኣጋጣሚ ኮይኑ ፅቡቅ ክሕግዝ ኣይከኣለን። ስለዚ ዋጋኣ ከዓ ብብዙሕ ክትጎድል ክኢላ ኤንፌዝ ማለት እዩ። እንተዘይኮይኑ ግን ተን ዝተረፋ ዳይቨርሲፋይ ዝገበረ ዘዛነቐ ብዙሕ ተዓዊቱ ኣሎ ማለት እዩ። ምክንያቱ 200፣ 300፣ 1 ሚእታዊት፣ 100 ማለት እዩ። ኩለን ወሲኸን እየን። ተስላ ክንደይ ነይራ? 220 ዝነበረት 320 ኣላ ኣብዚ ግዜ። ኤንቪድያ ክንደይ ኣላ ርእይዋ። ዝሓለፈ ቪድዮ ሪከርድ ክገብራ ከባቢ 50 ነይራ፣ 500 ቅድሚ ስፕሊት ማለት እዩ። ኣብዚ ግዜ እዚ ግን ከባቢ ሚእትን ክንደይ እያ ዘላ? 140፣ 150 ከባቢ ኣላ። እዚ ከዓ ናይ ሰለስተ ዕፅፊ ከባቢ ከም ዝወሰኸት እዩ ዘርእየና ዘሎ። ሶ እንታይ ክብለኩም ደልየ? ፊር ኤንድ ግሪድ ዝበሃል ኣሎ። ኦኬ፣ ግሪድ እዚ ሕጂ ማለት ሰብ ይፈርሑ ድዮም ዘለዉ ወላስ ይስስዑ የርእየና። ግሪድ ማለት ስስዐ እዩ፣ ፊር ከዓ ፍርሒ። ኦኬ፣ እዚኣ ላይን ትሪእዋ እንተሃሊኹም ልዕሊ 50 እንተኸይዳ፣ 50 እኳ ኣይኮነን ኦፍኮርስ፣ ኣብዚ ከባቢ ናብዚ ገፃ ተኸይዳ ናብ ኤክስትሪም ግሪድ ወይ ግሪድ ሰብ ይስስዑ ስለ ዘለዉ ቁሩብ ጥንቅቕ ክንብል ግብኣና ይብል። ናብዚ ገፃ ተኸይዳ ከዓ ኦፍኮርስ ፅቡቕ ውፅኢት ከምፃልና ይኽእል እዩ። ኩሉ ግዜ ፅቡቕ ሓበሬታ ትህበካ ማለት ኣይኮነን፣ ግን ደቂ ሰባት ከመይ ዓይነት ርእይቶ ከም ዘለዎም ኣብ ስቶክ ማርኬት ትገልፅ እያ። ስለዚ እንታይ ንምባል ኢለ፣ ኢንዲቴል ዝኾነ ታሪፍ ናይ ኣሜሪካ ናይ ደገ ዝመፀ ንብረታት ማዕረ ከመይ ፅልዋ ክገብረሉ ክእል ንስቶክ ማርኬት ቪድዮ ከዳልወልኩም ይኽእል እየ፣ ፀገም የለን። ንረቡዕ ናይ ኤንቪድያ ኣታዊታት ክህልወና እዩ። ስለዚ ትፅቢትኩም ኣብቲ ኮመንት ሴክሽን ክትገድፍሉ ትኽእሉ ኢኹም። ከም ዝበልኩኹም ድሌት ተሃልዩኩም ግን ከዳልወልኩም ይኽእል እየ። ካብ ምንታይ ኣታዊታት ተምፅኣሉ፣ ናታ ኣታዊታት ክንደይ እዩ፣ ናታ ማርጅን ክንደይ እዩ፣ ንስቶክ ማርኬት ብሓፈሻ ከዓ ሓንቲ ካብተን ብብዝሒ ክትፀልወን ትኽእል ብብዙሓት ሰባት ዝከታተልዋ መን እያ? ኤንቪድያ ክትከውን እያ። ስለዚ ረቡዕ ኤርኒንግ ክህልዋ እዩ፣ 3 ወርሒ 3 ወርሒ ዝግበር። ክንደይ ወፃኢ ከተምፅእ እያ፣ ነቲ ዕዳጋ ሙሉእ ፅልዋ ክገብረሉ ስለ ዝኽእል ኣብ ግምት ከተእትውዋ ይደሊ። ሶየ ትምህርቲ ንፍቶ፣ ትምህርቲ ንምሃር ንምባል እታ ቀንዲ ዕላማ እዛ ቪድዮ እዚኣ እሞ ቅድሚ ሰሲዕካ ኢንቨስት ምግባር ትምህርቲ ክትመሃሩ ከተባብዓኩም እደሊ። ታንኪ።